ሰዓት 9 ኣኺሉ ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ቀዳም 1 ሕዳር ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ማክዳ ሓጎሴ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍልም። ኣብ ዞባ ደቡብ ሓረስቶት ዝኣኸለ ዘራእቶም ተቐላጢፎም ክእክቡ ክፍሊ ሕርሻን መሬትን ጸዊዑ። ኣብ ንኡስ ዞባ ዓረዛ ልዕሊ 4 ሚልዮን ናቕፋ ዝወደአ ፕሮጀክት ማይ ዓዲ ወሎን ዓዲ ተዃልን ተመሪቑ። ኣብ ንኡስ ዞባ እምኒ ሓይሊ ደቂ ኣንስትዮ ኣልማዕቲ ጀራዲን ድርኮ ንጥፈታተን ንምምዕባል ይነጥፋ ኣለዋ። ኣባል ሃገራት ኣፔክ ሓበራዊ ረብሓ ዘለዎ ንግዳዊ ምትሕብባር ምክያድ ከም ዘድሊ ዘጉልሕ ሓበራዊ ኣዋጅ ኣጽዲቐን። ሰራዊት ፊሊፒንስን ኣሜሪካን ሓበራዊ ልምምድ ሓይሊ ባሕሪ ኣካይዶም። ኣብ ከተማ ላሆር ፓኪስታን ተኸሲቱ ዘሎ ብከላ ኣየር ናብ ሓደገኛ ደረጃ ከም ዝዓረገ ተቓሊሑ። ዝርዝር ዜና። ሓረስቶት ዞባ ደቡብ ኣብ ጽቡቕ ደረጃ ዝበጽሐ ኣብ ልዕሊ 150,000 ሄክታር ዝለምዐ ዘራእቶም ተቐላጢፎም ክእክቡ ክፍሊ ሕርሻን መሬትን ጸዊዑ። ወኪል ኤሪና ፊሊሞን ትካቦ ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ስዒቡ ክቐርብ እዩ። ዘለናሉ ኣዋርሕ ሓረስቶት ሃገርና ንዓመት ሙሉእ ዝጸዓርሉ ፍረ ጻምኦም ዝሓፍስሉ ኣገዳሲ ወቕቲ እዩ። ስለ ዝኾነ ኸኣ ሚኒስትሪ ሕርሻ ሓረስታይ ሓጋይ ሓሪሱ ክራማት ጽህዩን ኮስኪሱን ኣብ ደረጃ ፍረ ዘብጽሖም ዘራእቱ ብጸያቕ ማዕጺድ ንኸይበላሾ ተቓላጢፉ ንኽእክቦም ተደጋጋሚ ሓበሬታ ኣብ ምሃብ ዝርከብ። ኣብ ዞባ ደቡብ ብጻዕሪ ሓረስቶትን ህጡር ክራማትን ኣብ ጽቡቕ ደረጃ ዝበጽሐ ዘራእቲ ብርኩት ምህርቲ ምእንቲ ክሕፈሶ ኩለን ምሕዳራት ብሓፈሻ ሓረስቶት ድማ ብፍላይ ዝነቐጸ ብኣጋ ክእክቡ ዋና ዳይሬክተር ክፍሊ ሕርሻን መሬትን ኣቶ የማነ ኣባይ ጸዊዑ። ንኤሪና ኣብ ዝሃቦ ሓበሬታ ኣቶ የማነ ኣብ ኩለን ንኡሳን ዞባታት ዘራእቲ ጽቡቕ ከም ዝፈረየ ብምሕባር ዘለናዮ ወቕቲ ኣእካል ዝበስለሉን ዝዕጸደሉን ስለ ዝኾነ ሓረስቶት ዘዝነቐጸ ንምእካቡ ክጓየዩ ነቶም ናይ ጉልበት ደገፍ ዘድልዮም ወገናት ድማ ወፈራታት ክውደበሎም ተማሕጺኑ። ሎም ዘበን ዝናብ ኣዝመራ ከም ዘይነበረ ካብ መፋርቕ ወርሒ ሰነ ክሳብ መወዳእታ ወርሒ መስከረም ግን ሰፊሕ ዝርግሐ ዝነበሮ ብርቱዕ ዝናብ ኣብ ኩለን ንኡሳን ዞባታት ስለ ዝሃረመ ኣብ ወቕቲ ክራማት ዝተዘርአ ኩሉ ጽቡቕ ከም ዝሰሰነ ኣብሪሁ። ሎም ዘበን ዋላ እኳ እቲ ናይ ኣዝመራ ዝናብ ዝበሃል ቁሩብ ዝሕል ኢሉ ወይ ድንጉ ኢሉ ስለ ዝጀመረ ብዙሕ ናይ ኣዝመራ ዘራእቲ የብልናን። ብኣጠቓላሊ ክትሪኦ ከለኻ ካብ 30,000 ሄክታር ዝበዝሕ ኣይኮነን። እቲ ናይ ክረምቲ ዝናብ ዝበሃል ግን ካብ ካልኣይ ሰሙን ናይ ሰነ ጀሚሩ ብቐጻሊ ወቅዕ ስለ ዝነበረ ዋላ እቲ ድሒሩ እተዘርአ ናይ ኣዝመራ ዘራእቲ እውን ኣብዚ ግዜ እዚ ኣብ ጽቡቕ ኩነታት እዩ ዘሎ። ኣእካል ይኹን ጥረታት ብናይ ክራማት ዝናብ ዝተዘርአ እውን እዚ እውን እቲ ጻዕዳ እኽሊ ብፍላይ ሕጂ ኣብዚ ግዜ እዚ ኣብ ምዕጻድን ኣብ ምንቃጽን ደረጃ ክበጽሕ ከሎ እቲ ጣፋት ስርናይ ድማ ገሊኡ ወሊዱ ጣፋት ድማ ብፍላይ ሕጂ እቲ ቀይሕ ጣፍ ዝበሃል ኣብ ዓጺድ ደረጃ በጺሑ ኣሎ። ብደረጃ ዞባ ልዑል መጠን ዝናብ ኣብ ንኡስ ዞባ መንደፈራ 1,035 ሚሊ ሜተር፣ ዝተሓተ ድማ ኣብ ንኡስ ዞባ ሰገነይቲ 567 ሚሊ ሜተር ከም ዝሃረመ ዝጠቐሰ ኣቶ የማነ፣ ሓረስቶት ኣቐዲሞም ግራውቶም ብዝግባእ ስለ ዘዳለዉ ጥብ ዝበለት ማይ ኣብ መዓላኣ ከም ዝወዓለት ሓቢሩ። ብሓፈሻ ካብ ዝተሓርሰ 159,000 ሄክታር እቲ 81 ሚእታዊት ኣእካል፣ 17 ሚእታዊት ጥረታት፣ ዝተረፈ ድማ ናይ ቅብኢ ኣዝርእቲ ከም ዝኾነ ብምሕባር፣ ሓሓሊፉ ኣብ ድንሽ ዝተረኣየ ሕማማት ገዲፍካ ዝተኸስተ ባልዓትን ሕማማትን ከም ዘይነበረ ገሊጹ። ሓፈሻዊ ስፍሓት ዞባ ደቡብ 972,879 ሄክታር እዩ። ካብዚ ሕጂ እቲ ክሕረስ ዝኽእል ስፍሓት እዚ 169,959 ሄክታር እዩ። ስለዚ ለብዘበን ካብዚ እቲ ሓሪስና ክንዘርኦ ዝመደብናዮ 155,831 ሄክታር፣ 98 ሚእታዊት ካብቲ ክሕረስ ዝኽእል ቦታ ማለት እዩ። ብዘይካዚ ኣብ ምድንፋዕ እቶት ዝውዕል ልዕሊ 500 ኩንታል ምሩፅ ዘርኢ ስርናይ፣ 140 ኩንታል ዝተዳቐለ ምሩፅ ዘርኢ ዕፉን ንኣብነታውያን ሓረስቶት ከም ዝተዓደለ ጽቡቕ ውጽኢት ተረኺብዎ ከም ዘሎ እውን ኣብሪሁ። ኣቶ የማነ ኣብ መወዳእታ፣ ሓረስቶት ጎኒ ጎኒ እቲ ኣብ ምእካብ ምህርቲ ዘካይድዎ ጻዕሪ፣ ተረፍ ምህርቲ እውን ብግቡእን ውሕሉልን ኣገባብ ክእክቡ ኣዘኻኺሩ። ቀውዒ ደበስ ሓረስታይን ተስፋይን ከም ዝበሃል፣ ሓረስቶት ብጻዕሮምን ህጡር ክራማትን ኣብ ደረጃ ዓጺድን መኼዳን ዝበጽሐ ዘራእቶም ብርኩት ምህርቲ ዝሕፈሶ ንክኾነሎም ንምነ። ወኪል ኣገልግሎት ዜና ኤርትራ ዞባ ደቡብ ፊልሞን ትካቦ ካብ ከባቢ መንደፈራ። ኣብ ንኡስ ዞባ ዓረዛ ምምሕዳር ከባቢ ምላድ ማንታ ብኣስታት 4 ሚልዮን ናቕፋ ዝተዋደደ ክልተ ነናይ 125 ፊስቶ ቫስካታት፣ ኣርባዕተ መዐደሊ ነቑጣታትን 5.4 ኪሎ ሜትር ሻምብቆታትን ዘጠቓልል ሓድሽ ፕሮጀክት ቀረብ ማይ ዓዲ ዋሎን ዓዲ ተዃሉን ተመሪቑ። እቲ ፕሮጀክት ብምውህሃድ ምምሕዳር ዞባ ደቡብ፣ ክፍሊ ሃብቲ ማይ፣ ምምሕዳር ማይ ድማን ተሳትፎ ህዝቢ ዓዲ ዋሎን ዓዲ ተዃሉን፣ ከምኡውን ኣብቲ ከባቢ ዝርከቡ ኣባላት ሓይልታት ምክልኻል ከም እተተግበረ ሓላፊ ጨንፈር ማይ ዞባ ደቡብ ኣቶ ክብሮም ምስግና ገሊጹ። 70 ሚእታዊት ወጻኢታት እቲ ፕሮጀክት ብመንግስቲ፣ 30 ሚእታዊት ድማ ብተቐማጦ ክልቲኡ ዓድታት ከም እተሸፈነ ዝሓበረ ኣመሓዳሪ ሓውሲ ከተማ ማይ ድማ ኣቶ መሓሪ ኣልኣዛር፣ ምስቲ ኣቐዲሙ ዝተዋደደ ናይ 24 ሰዓታት ቀረብ ኤሌክትሪክ፣ ናይ ሓመድ ጽርግያን ኣገልግሎት ትምህርትን ኣብ መነባብሮ ህዝቢ ዓብዪ ኣስተዋጽኦ ከም ዝገበረ ኣብሪሁ። ኣመሓዳሪ ንኡስ ዞባ ዓረዛ ኣቶ ርእሶም ክፍለማርያም ብወገኑ፣ እቲ ፕሮጀክት ኣብ ርእሲ እቲ ኣብ ምውሓስ ጥዕና ዜጋታት ዘለዎ ኣበርክቶ፣ ማይ ንምምጻእ ንዝነበረ ሃልኪ ዘቃልል ከም ዝኾነ ብምሕባር፣ ክልቲኤን ተጠቀምቲ ዓድታት ኮሚተ ልምዓት ብምዃን ብግቡእ ከመሓድርኦ ተላብዩ። ተቐማጦ ዓዲ ወሎን ዓዲ ተዃሉን ነቲ ድሮ ኣገልግሎት ክህቦም ጀሚሩ ዘሎ ፕሮጀክት ማይ ብውሕልነት ከም ዝጥቀሙሉን ከም ዝዕቅብዎን ኣረጋጊጾም። ጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ ኣብ ውጽኢት ሃገራዊ መርመራ ሻሙናይ ክፍሊ 2024-2025 ዝዘተየ ሓለፍቲ ኣብያተ ጽሕፈት ትምህርቲ ኣብ ንኡስ ዞባታት፣ ሱፐርቫይዘራትን ርእሰ መምሃራንን ዝተሳተፍዎ ርክብ ብ28ን 29ን ጥቅምቲ ኣብ ጊንዳዕ ኣካይዱ። ኣብቲ ዞባ ወሃሃዲ ሃገራዊ መርመራ ሻሙናይ ክፍሊ መምህር ኒቆዲሞስ መንግስተኣብ ኣብ ዘቕረቦ ጸብጻብ፣ መጠን ምሕላፍ 58.1 ሚእታዊት ከም ዝነበረ፣ ምስ ናይ ዝሓለፈ ዓመት ክነጻጸር ከሎ ድማ ናይ 20 ሚእታዊት ዕቤት ከም ዘርኣየ ኣረዲኡ። ሓላፊ እቲ ጨንፈር መምህር ረሺድ መሓመድ ዑስማን፣ ሎሚ ዓመት ዝተመዝገበ ዝሓሸ ውጽኢት ክዕቀብን ቀጻልነቱ ክረጋገጽን፣ መምሃራን፣ ወለዲ፣ ተምሃሮን ርእሰ መምሃራንን ድማ ተርኦም ደራኺ ስለ ዝኾነ ብትግሃት ክዓዩ ብምዝኽኻር፣ ትሑት ውጽኢት ኣብ ዘመዝገባ ኣብያተ ትምህርቲ መጽናዕቲ ከም ዝካየድ ሓቢሩ። ብቕዓት ትምህርቲ ንምርግጋጽን ውጽኢት ተምሃሮ ንምምሕያሽን ብመሻርኽቲ ኣካላት ማለት ምምሕዳራት፣ ህግደፍ፣ ሃማደአን ሃማተአን ዝካየድ ጎስጓሳት ውጽኢት ይርከቦ ስለ ዘሎ ብዝሓየለ ክድፍኣሉ ብተወሳኺ ኣዘኻኺሩ። ኣብ ሚኒስትሪ ትምህርቲ ሓላፊ ኣሃዱ ሃገራዊ መርመራ ሻሙናይ ክፍሊ መምህር ሃብተ ኣስፍሃ ብግድኡ፣ ብደረጃ ሃገር 479 ኣብያተ ትምህርቲ ከም እተሳተፋ፣ ውጽኢቱ ድማ ምስ ናይ ዝሓለፈ ዓመት ክነጻጸር ከሎ ብኣስታት 19 ሚእታዊት ዕቤት ከም ዘርኣየ ብምግላጽ፣ ጽቡቕ ውጽኢት ዘመዝገባ ኣብያተ ትምህርቲ እተን ተምሃሮአን ብመዋእለ ህጻናት ዝሓለፉ ምዃነን ኣረዲኡ። ሓላፊት ጨንፈር ምዘና ሃገራዊ መርመራን ዶክተር ሓሊማ መሓመድ ድማ፣ ዝካየድ ርክባት ኣብ ብቕዓትን ተወዳዳርነትን ተምሃሮ እወታዊ ለውጢ ንምምጻእ ብሉጽ ውጽኢት ንምምዝጋብን ከምኡውን ብድሆታት ንምልላይን ሕጽረታት ንምፍታሕን ልዑል ግደ ስለ ዘለዎ ብኣተኩሮ ክስርሓሉ ተላብያ። ተሳተፍቲ ኣብ መወዳእታ ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ ሓጋዚ ሓሳባትን ርእይቶታትን ኣቕሪቦም። ኣብ ድርኮ ንኡስ ዞባ እምኒ ሓይሊ ብማሕበር ተጠርኒፈን ኣብ ልምዓት ጀራዲን ዝተዋፈራ ደቂ ኣንስትዮ ንጥፈታተን ንምምዕባል ይነጥፋ ኣለዋ። ወኪል ኤሪና ሰናይት ፍስሃየ ብመልክዕ ጸብጻብ ንዘዳለወቶ ትሕዝቶ ፍርቱና ዓንዶም። ኣብ ድርኮ ንኡስ ዞባ እምኒ ሓይሊ ዝነጥፋ ኣብ ማሕበር ዝተጠርነፋ ኣልማዕቲ ጀራዲን ዘካይድኦ ንጥፈታት ኣተባባዒ ውጽኢት ይረኽባሉ ስለ ዘለዋ ንምምዕባሉ ከም ዝሰርሓ ገሊጸን። ኣደ መንበር ማሕበር ወይዘሮ ቅድስቲ ኣርኣያ ኣብ ዝሃበቶ ሓበሬታ፣ ካብ ሃገራዊ ትካል ምርምር ሕርሻ ሓልሓለ ብርትዓዊ ዋጋ ንዝረኸብኦ ምሩጽ ዘርኢ ዕፉን ኣብ 20 ሄክታር ዘሪኤን ዘድሊ ክንክን ስለ ዝገበራሉ ኣብ ዘተኣማምን ደረጃ በጺሑ ከም ዘሎን ብርኩት ምህርቲ ክሓፍሳ ትስፉዋት ምዃነንን ሓቢራ። ክኢላ ልምዓት ቡቕሊ ኣቶ ኣማኑኤል ካሕሳይን ሓላፊ ቤት ጽሕፈት ሕርሻ ኣቶ መንግስተኣብ ጠዓመን ብወገኖም፣ እተን ኣብ ሕርሻዊ ልምዓት ዝተዋፈራ ደቂ ኣንስትዮ ውዳበአንን ጻዕረንን ብምሕያል ካብ ውሱን ቃጽዖ ርቡሕ እቶት ንምርካብ ሕማም ዝጻወር ምሩጽ ኣዝርእቲ ከዘውትራ ሞያዊ ምኽሪ ለጊሶም። ሓላፊት ሃማደ ኣብቲ ንኡስ ዞባ ወይዘሮ መርየም ዓብደልባቂ ድማ፣ ቤት ጽሕፈት ሕርሻ ንሓረስቶት ብዝገብሮ ሞያውን ዓይነታውን ደገፍ ብምምጓስ፣ ሓረስቶት ደቂ ኣንስትዮ ነቲ ዕድል ብግቡእ ተጠቂመን መነባብሮአን ከመሓይሻ ትጽቢት ከም ዝግበር ኣገንዚባ። ኣልማዕቲ ብግዲኤን ኣሕምልቲ፣ ጥረታትን ኣእካልን ብምልማዕ ምንጪ ቁጠባዊ እቶተን ከውሕሳ ክሰርሓ ምጽንሐን ብምጥቃስ፣ ንዝበለጸ ኣድማዒ ስራሕ ደገፍ ክግበረለን ሓቲተን። ኣብ 2007 ዝተመስረተ ማሕበር ደቂ ኣንስትዮ ኣልማዕቲ ጀራዲን ድርኮ፣ ኣብ ከባቢ ዲጋ ድርኮ ኣብ ዝርከብ 20 ሄክታር ሕርሻዊ ንጥፈታት ዘሰላስል ኮይኑ፣ 97 ኣባላት ኣለውኦ። ሃኮሴ ጨንፈር ዞባ ዓንሰባ ዓቕሚ ሰራሕተኛታት ብምዕባይ ዓያይነትን ኣፍራይነትን ንምብራኽ ኣብ ዝወደቦ ሞያዊ ስልጠና ዝተሳተፉ 63 ደቂ ኣንስትዮ ዝርከብኦም 108 ሰራሕተኛታት ትካላት መንግስትን ኣባላት ህዝባዊ ሰራዊትን ብ30 ጥቅምቲ ተመሪቖም። እቲ ንሰለስተ ኣዋርሕ ዝተዋህበ ስልጠና ቴክኖሎጂ ኮምፒተር፣ ምዝርጋሕ መርበባት ኮምፒተር ከምኡውን ካልእ ሞያታት ዘጠቓለለ ነይሩ። ሓላፊ ጨንፈር ሃኮሴ ኣቶ ብርሃን ገብራት ኣብ ልዕሊ እቲ ዝምድናታት ኣስራሕትን ሰራሕተኛታትን ብምሕያል መሰል ሰራሕተኛታት ኣብ ቦታ ስራሕ ንምሕላው ዘካየድዎ ንጥፈታት፣ ሰራሕተኛታት ተወዳዳሪ ብቕዓት ከጥርዩን ኣፍራይነቶም ከዕብዩን ስልጠናታት ከም ዝውድቡ ብምሕባር፣ ሰልጠንቲ ንዝቐሰምዎ ሞያ ብተግባር ክሰርሕሉ ተላብዩ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣብ ዝሃቦ መዛዘሚ ቃል፣ ሰልጠንቲ ጽፈትን ስሉጥነትን ስራሕ ብምርግጋጽ ዘዕግብ ኣገልግሎት ንምውሓስ ክነጥፉ ተላብዩ። ኣብ ንኡስ ዞባ ዒላ በርዒድ ንሓሙሽተ ኣዋርሕ ብቅዲ ክዳን ክስልጥና ዝጸንሓ 30 ደቂ ኣንስትዮ ብ27 ጥቅምቲ ተመሪቐን። ዕላማ ናይዚ ብጨንፈር ሃማዲኤ ዞባ ዓንሰባ ዝተወደበ ስልጠና፣ እተን ኣለይቲ ስድራ ሞያ ኣጥርየን ብቁጠባ ነፍሰን ንኽኽእላ ምዃኑ ዝገለጸት ሓላፊት ማሕበረ ቁጠባዊ ኣገልግሎት ወይዘሮ ትርሓስ ንርኣዮ፣ ምትሕብባር ዝምልከቶም ኣካላት ከይፍለየን ኣዘኻኺራ። ሓላፊት ሃማዲኤ ዞባ ዓንሰባ ወይዘሮ ኣምና ሓሰን ብወገና፣ ደቂ ኣንስትዮ ካብ ተጸባይነት ንኽገላገላ ማሕበር ንዘካይዶ ዘሎ ጻዕሪ ብምጥቃስ፣ ሰልጠንቲ ንዝቐሰምኦ ሞያ ብምምዕባል መነባብሮአን ንኸመሓይሻ ተበግሶ ክወስዳ ኣተሓሳሲባ። ኣመሓዳሪ ሓውሲ ከተማ ኤደን ሸኽ ዓብዶ ዓምር ድማ፣ ሰልጠንቲ ነዚ ረኺበንኦ ዘለዋ ዕድል ብግቡእ ተጠቂመን ናብረአን ንምምሕያሽ ከይተሓለላ ክሰርሓ ተላብዩ። ስዒቡ ዝቐርብ ዜና ሃገራት ወጻኢ እዩ። ኣብ ዜናታት ወጻኢ፣ ኣባል ሃገራት ቁጠባዊ ውድብ ኤስያ ፓሲፊክ ኣፔክ ዘላቒ መጻኢ ንምርግጋጽ ሓበራዊ ረብሓ ዘለዎ ንግዳዊ ምትሕብባር ምክያድ ከም ዘድሊ ዘጉልሕ ሓበራዊ ኣዋጅ ኣጽዲቐን። እተን ሃገራት ነዚ ኣዋጅ እዚ ዘጽደቓ ብ31 ጥቅምትን 1 ሕዳርን ኣብ ከተማ ጁንጋን ደቡብ ኮርያ ብዝተቓንዐ ዓመታዊ ዋዕላ መራሕቲ ኣፔክ እዩ። እቲ ሓበራዊ ኣዋጅ ንኹለን ኣባል ሃገራት ዘርብሕ ቁጠባዊ ዕቤት ንምርግጋጽ ድልዱል ምትሕብባር ክካየድን ዝጭበጥ ስጉምትታት ክውሰድን ዝጽውዕ እዩ። ብዘይካዚ መራሕቲ ኣባል ሃገራት ኦፔክ ንተበግሶታት ሰብ ሰርሖ ብልሕን ምምካት ዲሞግራፊያዊ ብድሆታትን ዝምልከት ክልተ ሰነዳት ኣጽዲቖም ኣለዉ። ኣኼባ መራሕቲ ኣባል ሃገራት ኦፔክ ብዛዕባ ምዝንባዕ ሰንሰለት ቀረብ፣ ድሕነት ጸዓት፣ ውሕስነት መግቢ ከምኡውን ጻዕርታት ጸረ ብልሽውና ከም ዘጠቓልል እዩ ነይሩ። እዚ ከምዚ ኢሉ እንከሎ፣ ቻይና ኣብ 2026 ዝካየድ ዋዕላ መራሕቲ ኣባል ሃገራት ቁጠባዊ ውድብ ኤስያ ፓሲፊክ ከተእንግድ ተመሪጻ ኣላ። ኣብ 1989 ዝተመስረተ ቁጠባዊ ውድብ ኤስያ ፓሲፊክ 21 ኣባል ሃገራት ይሓቁፍ። ሰራዊት ፊሊፒንስን ኣሜሪካን ሎሚ 1 ሕዳር ኣብ ባሕሪ ደቡብ ቻይና ሓበራዊ ልምምድ ሓይሊ ባሕሪ ኣካይዶም። እዚ ሓበራዊ ልምምድ ኣካል ናይቲ ኣብ መንጎ ክልቲኤን ሃገራት ዝካየድ ስሩዕ ምትሕብባር ኮይኑ፣ ኣብቲ ዞባ ሰላምን ጸጥታን ንምርግጋጽን ወተሃደራዊ ዓቕምን ንምድንፋዕን ዝዓለመ ምዃኑ ኣዘዝቲ ሰራዊት ፊሊፒንስ ሓቢሮም። ፊሊፒንስን ኣሜሪካን ነዚ ልምምድ ዘካየዳ ብጉዳይ እጀታ ባሕሪ ደቡብ ቻይና ኣብ መንጎ ቻይናን ፊሊፒንስን ዝተፈጥረ ምትፍናን ዓሪጉ ከም ዘሎ ኣብ ዝጋወሐሉ ዘሎ ብምዃኑ፣ ነቲ ወጥሪ ከየብእሶ ከም ዘስግእ ምስቲ ዞባ ቅርበት ዘለዎም ተንተንቲ የጠንቅቑ ኣለዉ። ኣሜሪካ ኣብ ፊሊፒንስ ንዘሎ መዓስከራታ ከተስፍሖን ዘመናዊ ኣጽዋር ከተዋድደሉን ተሰማሚዓ ምህላዋ ዝጠቐሱ ጸብጻባት፣ ጸጥታዊ ወጥሪ ናይቲ ከባቢ ብቐንዱ ከኣ ናይ ባሕሪ ደቡብ ቻይና መሊሱ ክኸርር ከም ዝኽእል ይእምቱ። እዚ ከምዚ ኢሉ እንከሎ፣ ሰራዊት ቻይና ኣብ ዘውጽኦ መግለጺ፣ ፊሊፒንስ ኣብ ባሕሪ ደቡብ ቻይና ምስ ዞባውያን ዘይኮና ሃገራት ተካይዶ ዘሎ ወተሃደራዊ ንጥፈታት ንዞባዊ ሰላምን ምርግጋእን ከቢድ ሓደጋ ከም ዝኾነ ኣጠንቂቑ። ኣጠንቂቑ። ቻይና ጉዳይ እጀታ ማያዊ ግዝኣት ባሕሪ ደቡብ ቻይና ኣብቲ ስትራቴጂካዊ ማያት እጀታ ከም ዘለዎን ዝምጉታ ሃገራት ብዘካይድኦ ዝርርብ ጥራይ ክፍታሕ ከም ዘለዎ እያ ብተደጋጋሚ እትገልጽ። ኣሜሪካ ኣብቲ ከባቢ ትገብሮ ዘላ ምትእትታው ነቲ ብጉዳይ እጀታ ዝተኸስተ ዘይምቅዳው ካልእ ኣንፈት ከየትሕዞ ቻይና ተቃውሞኣ ክትገልጽ ጸኒሓ ኣላ። ኣብ ከተማ ላሆር ፓኪስታን ተኸሲቱ ዘሎ ብከላ ኣየር ናብ ሓደገኛ ደረጃ ከም ዝዓረገ ተቓሊሑ። መጠን ብከላ ኣየር ናይታ ከተማ ሎሚ 1 ሕዳር መሊሱ ከም ዝዛየደ፣ ቁጽሪ ኣብ ትካላት ጥዕና ዝተዓቕቡ ክብ ከም ዝበለ እዩ ዝግለጽ ዘሎ። ብዘይካዚ ነበርቲ ኣብ ግዳም ኣብ ዝንቀሳቐስሉ ኣብ ኣፍን ኣፍንጫን መሸፈኒ ክወድዩ ሰብ መዚ ጥዕና ፓኪስታን ተማሕጺኖም ኣለዉ። እንተኾነ ግን እቲ ስጉምቲ ነቲ ተኸሲቱ ዘሎ ብከላ ኣብ ምቁጽጻር ፋይዳ ከም ዘይብሉ ዝሓበሩ ነበርቲ፣ ከቢድ ጥዕናውን ቁጠባውን ክሳራ ንዘስዕበሎም ዘሎ ብከላ ንምግታእ መንግስቲ ተረርቲ ስጉምትታት ክወስድ ጸዊዖም። ተመሳሳሊ ተርእዮ ኣብ ጎረቤት ሃገር ህንዲ እውን ተኸሲቱ ብምህላዉ መንግስቲ ተረርቲ ስጉምትታት ከም ዝወሰደ ዝፍለጥ እዩ። መሬት ሕርሻ ንምስፋሕ ዝካየድ ምቅጻል ቆጥቋጥን ሳዕርን ከምኡውን ካብ ተሽከርከርትን ኢንዱስትሪታት ዝወፅእ ትፋእ ካርቦን ቀንዲ ጠንቂ ናይቲ ተርእዮ ምዃኑ እዮም ጸብጻባት ዝሕብሩ። ልዕሊ 14 ሚልዮን ህዝቢ ዝነብረላ ከተማ ላሆር ብብከላ ኣየር ብደረጃ ዓለም ኣብ ቀዳማይ ደረጃ ትስራዕ። ኣብ ህንዲ ብዝተፈጥረ ሓደጋ ዝቕጥቀጥ ህጻናት ዝርከብዎም ብውሕዱ 10 ሰባት ሞይቶም። እቲ ሓደጋ ብኣሽሓት ዝቑጸሩ ሰባት ንዓመታዊ ሃይማኖታዊ ጽምብል ኣብ ዝተኣኻኸብሉ እዋን ከም ዘጋጠመ እዩ ዝቃላሕ ዘሎ። በቲ ሓደጋ ህሱያት ዝርከብዎም ሓያሎ ቆሲሎም ብምህላው ቁጽሪ ምዉታት ክውስኽ ከም ዝኽእል ግምታት ኣሎ። ኣብ ህንዲ ኣብ ዓበይቲ ሃይማኖታዊ በዓላት ሓደጋ ዝቕጥቀጥ ብቐጻሊ ከም ዘጋጥም፣ ብሰንኩ ድማ ሰብኣዊ ክሳራታት ከም ዝወርድ ጸብጻባት ይሕብሩ። መንግስቲ ኢራን ኣሜሪካ ፈተናታት ኒውክለሳዊ ኣጽዋር ዳግማይ ክጅመር ንዝወሰነቶ ውሳነ ሓደገኛን ዘይሓላፍነታውን ስጉምቲ ክብል ኮኒንዎ። ሚኒስተር ጉዳያት ወጻኢ ኢራን ዓባስ ዒራቕጂ ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ፣ ዳግማይ ምጅማር ፈተነታት ኒውክለሳዊ ኣጽዋር ንኣህጉራዊ ሰላምን ጸጥታን ከቢድ ሓደጋ ከም ዝኾነ ኣጠንቂቑ። እዚ ከምዚ እንከሎ፣ ኣሜሪካ ኣብ 1996 ዝተኸተመ ፈተነታት ኒውክለሳዊ ኣጽዋር ዝእግድ ስምምዕ ምስ እትጥሕስ ተመጣጣኒ መልሰ ግብሪ ከም ዝወሃቦ ኣፈኛ ቤት ጽሕፈት መንግስቲ ሩስያ ዲሚትሪ ፔስኮቭ ሓቢሩ። ፕረዚደንት ዶናልድ ትራምፕ ብ30 ጥቅምቲ ድሕሪ 33 ዓመታት ንፈለማ እዋን ፈተነታት ኒውክለሳዊ ኣጽዋር ዳግማይ ክጅመር ንቤት ጽሕፈት ምክልኻል ፔንታጎን ትእዛዝ ከም ዝሃበ ዝዝከር እዩ። ፕረዚደንት ትራምፕ ኣብ ማሕበራዊ መራኸቢታት ኣብ ዘርግሖ ሓበሬታ፣ ኒውክለሳዊ ኣጽዋር ሓደገኛ ወተሃደራዊ መሳርሒ እኳ እንተኾነ፣ ህሉው መደባት ምምዕባልን ፈተነታት ኒውክለሳዊ ኣጽዋር ሩስያን ቻይናን ነቲ ስጉምቲ ክወስድ ከም ዘደፋፍኡ ሓቢሩ። ነቲ ተወጢኑ ዘሎ ፈተነታት ኒውክለሳዊ ኣጽዋር ኣመልኪቱ ተወሳኺ ዝርዝራዊ ሓበሬታ እኳ እንተዘይሃበ፣ ኣብ ዝቐልጠፈ ግዜ ከም ዝጅመር ግን ፕረዚደንት ትራምፕ ኣነጺሩ ኣሎ። ኣሜሪካ፣ ቻይናን ሩስያን ኣብ 1996 ኒውክለሳዊ ፈተነታት ደው ንምባል ዝዓለመ ስምምዕ ከም ዝኸተማ ዝሕብሩ ጸብጻባት፣ ሩስያ ብ2023 ካብቲ ስምምዕ ከም ዝሰሓበት ይጠቕሱ። ኣሜሪካ ኣብ 1992 ንመወዳእታ ግዜ ፈተና ኒውክለሳዊ ኣጽዋር ከም ዘካየደት እቶም ጸብጻባት የረድኡ። ህንድን ኣሜሪካን ኣብ ዝቕጽል 10 ዓመታት ወተሃደራዊ ምትሕብባረን ምስፋሕ ዘኽእል ውዕል ተፈራሪመን። እቲ ስምምዕ ዝተኸተመ ሚኒስተር ምክልኻል ኣሜሪካ ፒት ሄግሰት፣ ሚኒስተር ምክልኻል ህንዲ ራጅናት ሲንግ ጎኒ ጎኒ መበል 12 ኣኼባ ሚኒስተራት ምክልኻል ኣባል ሃገራት ኣስያን ኣብ ከተማ ኳላ ላምፑር ማሌዥያ ብዘካየድዎ ርክብ እዩ። ጸሓፊ ምክልኻል ኣሜሪካ ፒት ሄግሰት ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ፣ እቲ ስምምዕ ኣብ መንጎ ክልቲኤን ሃገራት ንዘሎ ወተሃደራዊ ምውህሃድ፣ ምልውዋጥ ሓበሬታን ቴክኖሎጂካዊ ምትሕብባርን ንምዕባይ ዝዓለመ ከም ዝኾነ ሓቢሩ። ሚኒስተር ምክልኻል ህንዲ ራጅናት ሲንግ ብወገኑ፣ ኣብ መንጎ ሃገሩን ኣሜሪካን ዘሎ ወተሃደራዊ ሽርክነት ናጻ፣ ክፉትን ሕግታት መሰረት ዝገበረን ዞባ ኢንዶ ፓሲፊክ ኣብ ምርግጋጽ ወሳኒ ከም ዝኾነ ገሊጹ። ህንድን ኣሜሪካን ካብ ዝሓለፈ ቀረባ ዓመታት ኣትሒዘን ወተሃደራዊ ዝምድናኣን ብቐጻሊ ከዕብያ ከም ዝጸንሓ ጸብጻባት ይሕብሩ። ኣብ ዝሓለፈ ኣዋርሕ ህንዲ ካብ ኣሜሪካ እትገብሮ ሸመተ ኣጽዋርን ጸዓትን ክብ ከተብሎ መደብ ከም ዘለዋ ምእማታ ዝዝከር እዩ። ፕረዚደንት ትራምፕ ኣብ ወርሒ ለካቲት 2025 ምስ ቀዳማይ ሚኒስተር ህንዲ ናሬንድራ ሞዲ ኣብ ዘካየዶ ብቐንዱ ኣብ ምክልኻል ዘተኮረ ዝርርብ፣ ሃገሩ ናብ ህንዲ እትገብሮ መሸጣ ወተሃደራዊ ኣጽዋር ከም እተዕብዮ ምሕባሩ ኣይርሳዕን። ናይ መወዳእታ ዜና። ፕረዚደንት ዶናልድ ትራምፕ ሃገሩ ኣብ ልዕሊ ቨነዝወላ መጥቃዕቲ ከተካይድ መደብ ከም ዘለዋ ብማዕከናት ዜና ንዝተዋህበ መግለጺ ነጺግዎ። ምምሕዳር ፕረዚደንት ዶናልድ ትራምፕ ኣብ ውሽጢ መሬት ቨነዝወላ ንዝርከብ ወተሃደራዊ ትካላት ዒላማ ዝገበረ ደብዳብ ነፈርቲ ኣብ ዝቐልጠፈ እዋን ክካየድ ከም ዝወሰደ እዩ ሓያሎ ማዕከናት ዜና ዘጋውሓ ዘለዋ። ይኹን እምበር ፕረዚደንት ትራምፕ ትማሊ 31 ጥቅምቲ ንጋዜጠኛታት ኣብ ዝሃቦ መግለጺ ኣብቲ ጉዳይ ናይ መወዳእታ ውሳኔ ከም ዘይወሰደ ብምሕባር እቲ መግለጺ ሓሶት ከም ዝኾነ ኣነጺሩ። እዚ ምዕባለታት ዝኸሰተ ዘሎ ኣብ መንጎ ኣሜሪካን ቨነዝወላን ተኸሲቱ ዘሎ ምትፍናን እናዓበየ ኣብ ዝመጸሉ ዘሎ እዋን እዩ። ካብ ወርሒ መስከረም ጀሚራ ኣሜሪካ ኣብ ባሕሪ ካሪብያን ዘይሕጋዊ ምስግጋር ዕጸ ፋርስ ንምግታእ ብዝብል ምኽንያት በተካይዶ ዘላ ወተሃደራዊ ስርሒት ብውሕዱ 14 ጀላቡ ከም ዘዕነወትን ልዕሊ 61 ሰባት ከም ዝሞቱን ጸብጸባት ይሕብሩ። ኣሜሪካ ገበናት ምትሕልላፍ ዕጸ ፋርስ ንምግታእ ኣብ መወዳእታ ዝሓለፈ ወርሒ ነሓሰ ኣብ ማያት ካሪብያን ሳብማሪናት ዝዓጠቐ ኣሃዱ ድሕሪ ምውፋራ ቨነዝወላ ኣብቲ ከባቢ ወተሃደራዊ ምንቅስቓሳታ ከም ዘሐየለት ዝዝከር እዩ። ወተሃደራዊ ምንቅስቓስ ኣሜሪካ ኣብ ልዕሊ ሃገሩ ጸቕጢ ንምፍጣርን ጸጥታ ናይቲ ከባቢ ንምዝራግን ምዃኑ ዝኸሰሰ መንግስቲ ቨነዝወላ እቲ ወተሃደራዊ ኣሃዱ ክስሕብ ብተደጋጋሚ ክጽውዕ ጸኒሑ እዩ። ዜና ንምዝዛም ኣርእስቲ ክንደግም። ኣብ ዞባ ደቡብ ሓረስቶት ዝኣኸለ ዘራእቶም ተቐላጢፎም ክእክቡ ክፍሊ ሕርሻን መሬትን ጸዊዑ። ኣብ ንኡስ ዞባ ዓረዛ ልዕሊ 4 ሚልዮን ናቕፋ ዝወደአ ፕሮጀክት ማይ ዓዲ ወሎን ዓዲ ቶኻልን ተመሪቑ። ኣብ ንኡስ ዞባ እምና ሓይሊ ደቂ ኣንስትዮ ኣልማዕቲ ጀራዲን ድርኮ ንጥፈታተን ንምምዕባል ይነጥፋ ኣለዋ። ኣባል ሃገራት ኦፔክ ሓበራዊ ረብሓ ዘለዎ ንግዳዊ ምትሕብባር ምክያድ ከም ዘድሊ ዘጉልሕ ሓበራዊ ኣዋጅ ኣጽዲቐን። ሰራዊት ፊሊፒንስን ኣሜሪካን ሓበራዊ ልምምድ ሓይሊ ባሕሪ ኣካይዶም። ኣብ ከተማ ላሆር ፓኪስታን ተኸሲቱ ዘሎ ብከላ ኣየር ናብ ሓደገኛ ደረጃ ከም ዝዓረገ ተቓሊሑ። ሓፈሻዊ ናይ ሰዓት ዜና ኣብዚ ፍጸም።